እዚ ቐንጻሊ ብዝገርም ኩነታት ነቲ ቅትለት ድሕሪ ምፍጻሙ ብዙሓት ማስረጅታት ገዲፉ ዝኸደ እኳ እንተኾነ፣ ናይቲ ሰብኣይ ዓሸራ ምርካብ ግን ኣዝዩ መጸገሚ እዩ ነይሩ። ኮይኑ ግን ኣብ መወዳእታ ተፈጥረ ነገር ዋላ ሓደ ሰብ ዘይተጸበዮ ነገር እዩ ነይሩ። ክቡራት ቤተሰብ እዚ ቻናል ከመይ ትኾኑ? ሰላምታይ ኣብ ዘለኹም ምብጻሕኩም እናበልኩ፣ ሎማዓንቲ እውን ብሓድሽ ታሪኽ መጺአኩም ኣለኹ። ነቲ ቪድዮ እውን ላይክ ኢልኩም ብምጅማር ተዓዘቡ እናበልኩ፣ ሸር ኢሉ እውን ሳብስክራይብ ብምግባር ናብዚ ቻናል ተጸንበሩ። ክሳብ ናይዚ ቪድዮ መፈጸምታ ሓቢርኩም ንጽንሑ እናበልኩ ናብቲ መደብ ክመልሰኩም። እዚኣ ጓል 48 ዓመት ሄዘር ባርኔት ኣብ ዩናይትድ ኪንግደም ውሽጢ ቴሪ ምስ ካትሊን ተባሃሉ ደቃ እትነብር ምጭውቲ ኣደ እንትትኾን፣ ንብሕታ እተዕብዮም ሄዘር ኣብ ናይ ክዳን ስፌት ህርክቲ ሰራሕተኛ ብምዃና ንዓማዊላ ጽፉፍ ዝኾነ ክእለታ ገይራ ዝደለይዎ ተቕርበሎም ስለ ዝነበረት ህይወታ ብጽቡቕ እናመርሐት እያ ነይራ። ከም ናይ ኤውሮጳ ኣቆጻጽራ ኣብ ኖቨምበር 12 ብ2002 ዓመተ ምህረት ሄዘር ንደቃ ከምቲ ልሙድ ናብ ቤት ትምህርቲ ሒዛቶም ትኸይድ። ኮይኑ ግን እዚ ናይ ኩሉ ግዜ ልማዳ ንመወዳእታ ግዜ ዝኸውን እዩ ነይሩ። ቴሪ ምስ ካትሊ ኩሉ ግዜ ካብ ምህሮ እንትምለሱ ኣዲኦም ኣብ ገዛ እያ ትጸንሖም ነይራ። እሞ ደኣ ኣብዛ መዓልቲ ካብ ምህሮኦም ተመሊሶም ንወላዲት ኣዲኦም ሰላምታ ንክህቡ ናብ ገዝኦም እንትኣትዉ ክስእንዋ ክኢሎም እዮም። ስማ እናጸውዑ ኣብቲ ገዛ እውን እናተንቀሳቐሱ ዋላ እኳ እንተኣለሽዋ ነዲኦም ግን ክረኽብዋ ኣይከኣሉን። እዚ ንዓኣቶም መሰንበዲ ነገር እዩ ነይሩ። ሕጂ ኣብቲ ገዛ ውሽጢ ንኣዲኦም ንምእላሽ ዘይረኣይዎ ቦታ ዝተረፎም እቲ ናይ መሕጸቢ ነብሲ ጥራይ እዩ ነይሩ። እቲ ናይ መሕጸቢ ነብሲ ማዕጾ እውን ተዓጽዩ እዩ ነይሩ። ነቲ ማዕጾ እውን ቀስ ኣቢሎም ይኸፍትዎ እሞ ኣብቲ ሰዓት ኣዲኦም ሄዘር ብደም ተሓጺባ ብስንባደ ክረኽብዋ ክኢሎም እዮም። እቲ ምርኢት ነዚኦም ንኣሽቱ ቆልዑት ኣዝዩ መፍርሂ እዩ ነይሩ። ካትሊን ምስ ቴሪ እዚ ነገር ሓደጋ ክኸውን ከም ዘይክእል ተዓዚቦም እዮም። ኢሉ እውን ብቕልጡፍ ፍርሖምን ስንባደኦምን ከም ዘሎ ኮይኑ ብህጹጽ ግን ናብ ፖሊስ ይድውሉ። እዚኦም ቆልዑት እውን እቲ ናይ ኣዲኦም መፍርሒ ኩነታት ስለ ዝረኣይዎ ብስንባደ ፖሊስ ክሳብ ዝመጽእ ግዜ ብፍርሂ ኣብ ደገ ወጺኦም ኮፍ ይብሉ። ኣብቲ ሰዓት በቲ ናሃታቶም ናይ ምርባሽ ኩነታት ዝተዓዘቡ ጎረባብቲ እንታይ ተፈጢሩ ከም ዘሎ ብምሕታት ኢሉ እውን እቶም ቆልዑት ዝኾንዎ እንትዛረብዎም ኣዝዮም ይፈርሁ። ንሳቶም እውን ናብቲ ውሽጢ ምእታው ስለ ዝፈርሁ ፖሊስ ክሳብ ዝመጽእ ግዜ ነቶም ቆልዑት ብምሓዝ ናብ ገዝኦም ይወስድዎም። ኣብዚ ሰዓት እውን እቶም ፖላይስ ይበጽሑ። ኢሉ እውን እቲ መፍርሒ ዝኾነ ናይ ቅትለት ገበን ኣብ እተፈጸመሉ ናይ ሄዘር ገዛ ይኣትዉ። ሄዘር ምስቲ ዝቐተላ ንነዊሕ ግዜ እናተቓለሰት ጸኒሓ፣ ኣብ መወዳእታ ግን ዓቕሚ ስለ ዝሰኣነት ህይወታ ከም ዝሓለፈ ርኡይ እዩ ነይሩ። ሄዘር ካብቶም ዝበጽሕዋ 10 ቀንዲ ቀንዲ ማህሰይቲ በቲ ሓደ ክትሞት ዝኸኣለት እንትኾን፣ እዚ እውን ኣዝዩ ሕማቕ ካብ ምዃኑ ተላዕለ እቲ ናይ ኣእምሮኣ ክፋል ብንእሽተዩ ተገንጺሉ እዩ ነይሩ። ካብ ሳሎን ክሳብ ናብቲ ናይ መስፈይ ገዛ ዝኣክል ናይ ደማ ንጣብ ተረኺቡ እዩ። ኢሉ እውን ኣብ መወዳእታ ግን እቲ ገበነኛ ናብቲ ናይ መሕጸቢ ገዛ ስሒቡ ወሲድዋ ነይሩ። ዋላ እኳ ሄዘር ኣብቲ ሽዑ ሰዓት ሞይታ እንተነበረት፣ እዚ ቐንጻሊ ግን ንዓኣ ምህሳይ ኣየቋረጸን ነይሩ። ክሳዳ ነእዳዋን ሓዊሱ ኣብ ሙሉእ ኣካላታ ዝተወግኡ ቁስልታት ነይሮማ። ብሓፈሻ እዚ ናይ ቅትለት ኩነታት እቶም ፖላይስ እውን ከም ጭካነ ገሊጾምዎ እዮም። ኮይኑ ግን እቲ ዘስደምም ነገር እንተነበረ ኣብቲ ቦታ ዋላ ሓንቲ ዓይነት ናይ ማስረጂ ነገር ተዘይነበረ፣ እዚ ቐንጻሊ ግን ብዙሓት መረዳእታታት ገዲፉ እዩ ነይሩ። እቲ ሓደ ካብቲ ናይ ቤተሰብ ወጻእ ዝኾነ ቆጽለዋይ እተቖርጸ ሽጎማነ እዩ ነይሩ። ናይቲ ቦታ እተወሰነ ክፋል ንምጽርራይ ኣብ ርኡይ ጥቕሚ ዝወዓለ እንትኾን፣ እቲ ካልእ ድማ ብናይ ሄዘር ደም ዝተረጋገጹ ናይ ጫማ ፎርማ ኣዝዩ ግልጺ ኮይኑ ይረአ ስለ ዝነበረ፣ ልክዑን ናይቲ ብራንድ ስሙን ክፍለጥ ተኻኢሉ እዩ። ናይ ወዲ ናይክ ስኒከር ከም ዝኾነ እውን ኣረጋጊጾም እዮም። ኮይኑ ግን ቀልቦም ዝሰሓቦ እዚ ኣይነበረን። ሄዘር ዝተቖርጸ ጨጉሪ ኣብ ኢዳ ሒዛ ብምንባራ እዩ። ሓደ ሰብ ድሕሪ ምሟታ ጨጉራ ቆሪጽዎ ነይሩ። ፖሊስ ኣብዚ ሕጂ ሰዓት እቲ ገበነኛ ፈሊጡ ይኹን ብዘይፍላጥ ገዲፍዎም ዝኸደ ብዙሓት ማስረጂ ኣብ ኢዶም ኣእትዮም እዮም ዝርከቡ። ኮይኑ ግን ነዚ ሰብ ንምርካብ ብዙሕ ግዜ ይወስድ እዩ። ይኹን እምበር ሓደ ነገር ነይሩ። እዚ እውን ቅድሚ ዓመታት ኣብዚ ዙርያ ማለት እውን ናይ ኣዋልድ ጨጉሪ ዝቖርጽ ሓደ ዝፍራሕ ሰብ ኣብ ፋይሎም ውሽጢ ይረኽቡ። ከም ናይ ኤውሮጳ ኣቆጻጽራ ኣብ 1993 ናብ 10 ዓመታት ዝኸውን ናብ ድሕሪት ምልስ ኢሎም ፓንቲና ዓዲ ጣልያን ኣብ ሰፕተምበር 12 ሰንበት ንግሆ እዚኣ ጓል 16 ዓመት ኤሊዛ ክላፕስ ናብ ቆጸሮኣ ንምኻድ እናተዳለወት እያ ነይራ። ኤሊዛ ኣዝያ ተጨኒቓ እያ ዘላ። ምኽንያቱ ንክትረኽቦ ዝሓሰበት ሰብ ጽቡቕ ስም ኣይነበሮን። ዳንኤሎ ሬስቲቮ ካብ ኤሊዛ ብ5 ዓመት ዝዓበያ እንትኾን ኣብቲ ሰዓት ናይ ስኒ ሕክምና እናተምሃረ እዩ ነይሩ። ኣብቲ ከተማ ዊርዶ እናተባህለ ይጽዋዕ ነይሩ። ኢሉ እውን ኣብ ዙርያኡ ዝነበራ ኣዋልድ ብበዝሒ የጨንቐን ነይሩ። ኣብ መገዲ እውን ንዝረኸባ ጓል ህያብ እናበለ ንምሃብ ይፍትን ነይሩ። እንተዘይተቐቢለንኦ ግን ፈጺሙ ኣይገድፈንን፣ ብድሕሪተን ይስዕበን እዩ ነይሩ። ኣብ መዓልቲ ውሽጢ ብዙሕ ግዘ ናብ ገዝአን ይኸይድ ነይሩ። ኢሉ እውን እናደወለ የሸግረን ነይሩ። ኤሊዛ ኣብ ልዕሊ ዳንኤሎ ሕማቕ ስምዒት ተሰሚዕዋ እዩ። ኢሉ እውን ሓደ ሓደ ኣድለይቲ ፈተናታት ሓሊፍኪ ኢኺ ብዝብል እዩ ንዓኣ ዓብዪ ህያብ ከም ዘለዎ ተዛሪቡ። ብግዴታ እውን እንተኾነ ንክትረኽቦ ተሰማምዐት። ኣብ ማእኸል ከተማ ኣብ ዝርከብ ሓደ ቤተ ክርስቲያን ንምርኻብ ሓሲባ እያ ትርከብ። ኣዝያ እውን ፈሪሃ ስለ ዝነበረት ምስ ሓንቲ ናይ ጓል መሓዛኣ ንክትረኽቦ እናተጓዓዘት እያ። ኮይኑ ግን ብዘሕዝን ኩነታት እዚኣ መዓልቲ ንኤሊዛ ንመወዳእታ ግዘ ብህይወት እትጸንሓላ መዓልቲ እያ ነይራ። ከምቲ ዝፈርሀቶ እውን ኤሊዛ ትዓርፍ። ናይ ኤሊዛ ሓው ነቲ ቀታሊ ንክተሓዝ ብተደጋጋሚ ናብ ፖሊስ ብምኻድ ጻዕሪ ገይሩ እዩ። ዋላ እኳ ፖላይስ ንኤሊዛ ከም ዝቐተላ ዋላ ሓደ ማስረጂ ክረኽቡ ከም ዘይከኣሉ ዋላ ተተዛረቡ፣ ኣብ 1996 ግጉይ ዝኾነ ሓበሬታ ብምሃብ ጥፍኣተኛ ኮይኑ 1 ዓመት ምስ 8 ወርሒ ማእሰርቲ ተበይኑሉ ነይሩ። ፖላይስ ነዚ ፋይል ይረኽብዎ፣ ኮይኑ ግን ምስ ሄዘር ንከራኽብዎ እኹል መረዳእታ ኣይነበሮምን። ኣብቲ ደሓር እውን ብናይ ኤውሮጳ ኣቆጻጽራ ኣብ 2002 ኣብቲ ፈለማታት ዳንኤሎ ኣብ ዓዲ ጥልያን ንዝርከብ ገዝኡ ገዲፉ ናብ ዓዲ እንግሊዝ ብምኻድ ሄዘር ባርኔት ምስ ዝተባህለት ሓንቲ ጓል ህይወቱ ክገብር ቀጸለ። ሄዘር ቅድሚ ምሟታ ሒደት ሰሙናት ኣቐድም ኣቢሉ ዳንኤሎ ኣብ ገዛ ውሽጢ ተረኺቡ መጋረጃታት ንኽትሰርሓሉ ኣዘራሪብዋ ነይሩ። ንሱ እውን ናብ ናይ ሄዘር ገዛ እናተመላለሰ ዝረኣይዎ ሰባት ከም ዘለዉ ፖላይስ ከረጋግጹ ክኢሎም እዮም። እቶም መርመርቲ ንሱ ተሳተፈሉ እቲ ልክዕ መረዳእታ የድልዮም እዩ። ናይ ሄዘር ሞት ምስኡ ንከተሓሕዝዎ ዓመታት ክወስደልና ኢሎም ሓሲቦም እዮም። ምኽንያቱ እውን ዋላ ሓደ ዓይነት ናይ ክልቲኦም ርክብ ዘርኢ ነገር ኣይረኸቡን። ዳንኤሎ ብፖሊስ ብእተገብረሉ ናይ ቃለ መሕተት ወቕቲ ብህዱእን ነቲ ዝሓተትዎ ሕቶ እውን ብርጉዕ መንፈስ ኮይኑ ይምልሰሎም ነይሩ። ፖሊስ እውን ንነዊሕ ግዘ ዝኾነ ነገር ንምርካብ ተስፋ ብምግባር ንዳንኤሎ ምስላይ ጀሚሩ እዩ። ንሱ እውን ምስ ናይ ሄዘር ጉዳይ ንምትሕሓዝ ዝረኸብዎ ነገር እንተነበረ ዳንኤሎ ኣብ ናይ ህዝቢ መመላለሲ ናይ ኣዋልድ ጨጉሪ እናቆረጸ ብምርኣዮም ጥራይ ዘይኮነስ ኣብ ፓርክታት ውሽጢ እናተጓዕዘ ንኣዋልድ ብቓልቦ እንትዕዘብ ርእዮምዎ እዮም። ኮይኑ ግን ኣብ ሓደ መዓልቲ ዳንኤሎ ኣብ ጎዳና ሓደ ጋሻ ነገር እንትፍጽም ፖላይስ ብምጥርጣር ሒዞምዎ እዮም። ኢሉ እውን ፍተሻ ንምግባር እቶም ፖላይስ ጠጠው የብልዎ። ኢሉ እውን ንነዊሕ ግዜ እናደለይዎ ዝነበሩ ሰብ ብተኣምር ዝኾነ ኩነታት ኣብ ኢዶም ይኣቱ። ዳንኤሎ ኣብ ማኪንኡ ውሽጢ ናይ ሽጉጥ መሳርሕታት ኢሉ እውን ብDNA እተመርመረ ናይ ስኒከር ጫምኡ ኣብ ቦርስኡ ውሽጢ ተረኽበ እንትኾን እቲ ካልእ ኣብ ሄዘር ገዛ እተረኽበ ቆጽላዋይ ሽጎማኖ ተረኺቡ እዩ። ፖላይስ ካልእ ናይ ድምፂ ቅዳሕ ረኺቦም እዮም። እዚ እውን ኣብ ኣእዳው ናይ ኣዋልድ ጨጉሪ ብምሓዙ ዘለዎ ስምዒት ክንደየናይ ዝኣክል ከም ዝፈትዎ ዝገልጽ እዩ ነይሩ። ፖላይስ እውን ኣብ መወዳእታ ናይ ኤሊዛን ናይ ሄዘርን ቀንጻሊ ብምርካቦም ብናይ ፈለማ ደረጃ ናይ ቅትለት ገበን ኢሉ ክሲ የቕርበሉ። ኣብቲ ደሓር እውን ናይ ዕድመ ልክዕ ማእሰርቲ ይብየነሉ። ክቡራት ናይዚ ቻናል ቤተሰብ ከም ዝፈተኹምዎ ተስፋ ይገብር። ኢሉ እውን ድማ ላይክን ሸርን ብምባል ናብ ኩሉ ንኽባጻሕ ድጋፍኩም ግለጹለይ። ሓደሽቲ ዝኾንኩም ድማ ሰብስክራይብ ብምግባር ቤተሰብ ይኹኑ ክብል እፈቱ።